ገዲም ተጋዳላይ ኮሎኔል ኪዳነ ሚዕተልካ ብዘጋጠሞ ሕማም ኣብ ውሽጥን ወጻእን ክንክን ክግበረሉ ድሕሪ ምጽናሕ፣ ኣብ መበል 76 ዓመት ዕድሚኡ ብ20 ሰነ ኣብ ሆስፒታል ካርቱም ሱዳን ተሰዊኡ። ገዲም ተጋዳላይ ኮሎኔል ኪዳነ ብዝሓደሮ ሃገራዊ ስምዒት ኣብ 1975 ኣብ ህዝባዊ ሓይልታት ተሰሊፉ፣ ግቡእ ወተሃደራውን ፖለቲካውን ትምህርቲ ምስ ቀሰመ፣ ኣብ ዝተፈላለያ ኣሃዱታት ክፍሊ ውድብ ተመዲቡ፣ ካብ ተራ ዓላማይ ክሳብ ደረጃ ሓላፍነት ብተወፋይነት ዘገልገለ ሓርበኛ እዩ። ድሕሪ ናጽነት ኣብ ዝተፈላለየ ኣሃዱታት ማእከል ስልጠና ሓይልታት ምክልኻል ኤርትራ፣ ጸኒሑ ድማ ኣብ ስታፍ ምምሕዳር ሚኒስትሪ ምክልኻል ተመዲቡ ንህዝቡን ሃገሩን ብትግሃት ከገልግል ዝጸንሐ ስዉእ ኮሎኔል ኪዳነ፣ በዓል ሓዳርን ኣቦ ሸሞንተ ውሉድን እዩ። ስነ ስርዓት ቀብሩ ጽባሕ 22 ሰነ ልክዕ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ኮሎኔል ኪዳነ ሚዕተልካ ዝተሰምዖ መሪር ሓዘን እናገለጸ፣ ንስድራ ቤትን ፈተውትን ጽንዓት ይሃብኩም ይብል። ዝኸበርኩም ተኸታተልትና፣ ንሎሚ ምሸት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ምስ ተረፉ መደባተይ ይሓድገኩም። ብወገነይ ብሩኽ ምሸት።